ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 19 ሓምለ ፈነወና ይፍልም ኣሎ። ብውሕዱ ሰለስተ ኤርትራውያን ዝርከብዎም 26 ኣትለታት ዝሓቖፈት ጋንታ ስደተኛታት ኦሎምፒክ ናብ ጃፓን ኣምሪሓ። ኢትዮጵያ ኣብ ክልል ቤንሻንጉል ጉሙዝ ልዕሊ 24 ሰባት ከም ዝተቐትሉ ኮሚሽን ሰብኣዊ መሰላት እታ ሃገር ኣረጋጊጹ። መንግስቲ ሱዳን ነቲ ኣብ 2018 ኣብ ጁባ ዝተኸተመ ስምምዕ ሰላም ብምልኣት ንምትግባር ቅሩብ ከም ዘሎ ጀነራል ዳጋሎ ገሊጹ። هذه إذاعة إرنا. ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ዘስዕበልኩም ኣማኑኤል ግርማየ። ብውሕዱ ሰለስተ ኤርትራውያን ዝርከብዎም 26 ኣትለታት ዝሓቖፈት ጋንታ ስደተኛታት ኣብ ኦሎምፒክ ቶክዮ 2020 ንምስታፍ ናብ ጃፓን ኣምሪሓ። እዛ 16 ኣሰልጠንትን 10 ድማ ዝተፈላለዩ ሞያውያን ዘለውዋ ብድምር 52 ኣባላት ዝሓቖፈት ጋንታ ስደተኛታት ኦሎምፒክ ኣብ ቀጠር ኣብ ልምምድ ድሕሪ ምጽናሓ ካብ ሰንበት 18 ሓምለ ኣትሒዛ በብጉጅለ ናብ ጃፓን ተቕንዕ ዘላ። እዛ ብስደተኛታት ኤርትራ፣ ደቡብ ሱዳን፣ ሶርያ፣ ኣፍጋኒስታንን ኢራንን ዝቖመት ጋንታ ናይ ኦሎምፒክ ባንዴራ እናንበልበለት እያ ኣብ መድረኽ ኦሎምፒክ ቶክዮ 2020 ክትቅልቀል። እዛ ናይ ሎሚ ዓመት ጋንታ ስደተኛታት ኦሎምፒክ ካብታ ኣብ 2016 ኣብ ብራዚል ከተማ ሪዮ ዲ ጀኔሮ ዝተሳተፈት ጋንታ ብሰለስተ ዕጽፊ ትዓቢ። ምስዛ ናይ ሎሚ ዓመት ጋንታ ተጸንቢሮም ካብ ዘለዉ ኣትለታት ክልተ ኣብ ቅድድም ጉያ እግሪ፣ ሓንቲ ጓል ኣንስተይቲ ድማ ኣብ ጨመተ ተኹሲ ዝወዳደሩ ብውሕዱ ሰለስተ ኤርትራውያን ኣለውዋ። ልዕሊ 13 ኤርትራውያን እውን ኣብ ጉያ እግርን ቅድድም ብሽክለታን ኣብዚ ካብ 23 ሓምለ ክሳብ 8 ነሓሰ ኣብ ጃፓን ዝካየድ ኦሎምፒክ ቶክዮ 2020 ንኤርትራ ብምውካል ክሳተፉ ትጽቢት ተነቢሩሎም ኣሎ። ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝሓለፈ ሰሙን ብዝቐጸለ ግጭት ልዕሊ 24 ሰባት ከም ዝተቐትሉ ኮሚሽን ሰብኣዊ መሰላት እታ ሃገር ኣረጋጊጹ። ድሕርቲ ኣብ ዞባታት መተከልን ከማሽን ኣብ ዝርከብ ክልተ ከባቢታት ዝተኻየደ ግጭታት ኣሽሓት ሰባት ካብ መነባብሮኦም ተመዛቢሎም ከም ዘለዉ መግለጺ ናይቲ ኮሚሽን ጠቒሱ። ጠንቂ እቲ ግጭት ብናጻ ኣካል ክረጋገጽ እኳ እንተዘይከኣለ፣ ኣብቲ ክልል ኣንጻር መንግስቲ ኢትዮጵያ ዝንቀሳቐሱ ዕጡቓት ብዝኸፈትዎ ተኹሲ ከም ዝተወልዐ እዩ ተመልኪቱ። ሓይልታት ጸጥታ ኢትዮጵያ ናብቲ ግጭት ዝተኻየደሉ ከባቢታት ከም ዝተዋፈሩ ይንገር እኳ እንተሎ፣ ጸጸኒሑ ተኹሲ ይስማዕን ከቢድ ወጥሪ ድማ ሰፊኑን ከም ዝርከብን ንናይ ዓይኒ መሰኻክር ብምውካስ ማዕከናት ዜና ኢትዮጵያ ሓቢረን። ዲጋ ተሃድሶ ዝርከበሉ ክልል ቤንሻንጉል ጉሙዝ ጸጸኒሑ ብዝነቱግ ዘሎ ግጭታት ኣማኢት ሰባት ክቕተሉ እንከለዉ፣ ዓሰርታት ኣሽሓት ድማ ካብ ቤት ንብረቶም ተመዛቢሎም ይርከቡ። መንግስቲ ኢትዮጵያ ኣብቲ ክልል ብፍላይ ድማ ኣብ ዞባ መተከል ዝተወልዐ ግጭታት ከም ዝሃደአን ዝተፈናቐሉ ድማ ናብ ቤት ንብረቶም ይመለስን ከም ዘሎ ክገልጽ ድሕሪ ምጽናሕ እዩ ካብ ዝሓለፈ ሰሙን እቲ ግጭት ዳግማይ ተጓሂሩ ዘሎ። መንግስቲ ሱዳን ነቲ ኣብ 2018 ኣብ ጁባ ዝተኸተመ ስምምዕ ሰላም ብምልኣት ንምትግባር ዝኣተዎ መብጽዓ ኣብ ቦትኡ ከም ዘሎ ምክትል ፕረዚደንት ጀነራል ሓምዳን ዳጋሎ ገሊጹ። ጀነራል ዳጋሎ ነዚ ዝገለጸ ዝሓለፈ ሰሙን ኣብ ጁባ ምብጻሕ ብምክያድ ምስ ፕረዚደንት ደቡብ ሱዳን ሳልቫ ኪር ማያርዲት ኣብ ዝገበሮ ዝርርብ እዩ። መንግስቲ ደቡብ ሱዳን ነቲ ስምምዕ ሰላም ኣብ ምዕዋት ዝገበሮ ኣበርክቶ ዘመስገነ እቲ ምክትል ፕረዚደንት፣ ኩሎም ወገናት ሱዳን ብምልኣት ከተግብርዎ ተማሕጺኑ። ጀነራል ዳጋሎ ናብ ደቡብ ሱዳን ምብጻሕ ዘካየደ፣ ዝተፈላለዩ ዕጡቓትን ሚሊሻታትን ሱዳን ምስቲ ብተወርዋሪ እዚ ዝፍለጥ ፓራሚሊታሪ ብሓባር ብምዃን ናብ ሃገራዊ ሰራዊት ንምጽንባር ዝተጀመረ መስርሕ ብዙሕ ሕቶታት ኣለዓዒሉ ኣብ ዘሎ እዋን እዩ። እቲ ብጀነራል ዳጋሎ ዝምራሕ ሓውሲ ሰራዊትን ሚሊሻን ዝኾነ ተወርዋሪ እዚ፣ ኣዘዝቱ ብገበናት ኲናትን ገበናት ኣንጻር ሰብኣውነትን እዮም ዝኽሰሱ። ኣብ ርእሲ እዚ፣ ኣብ ዝመጽእ ዓመት ብህዝቢ ናብ ዝተመርጸ መንግስቲ ንምስግጋር ኣብ በዳሂ መስርሕ እትርከብ ሱዳን፣ ኣብ መንጎቶም መሰጋገሪ መንግስቲ ኣቑሞም ዝርከቡ ኣዘዝቲ ሰራዊትን ሲቪላውያን ወገናትን ዘይምትእምማን ተኸሲቱ ከም ዘሎ ዝተፈላለዩ ወገናት ይገልጹ። ክቡራት ሰማዕትና፣ ዜና ተዛዚሙ ኣሎ። ወይኒ ሱሌማን ጨና ኣዳም ሒዛ ኣብ መስመር ትጽበየና ኣላ። ደጊመ ምክትታልኩም ዕድም። ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ክሳብ ፍጻመ መደብ ክትከታተሉ ብኽብሪ ይዕድመኩም። ሰናይ ምክትታል። ወይኒ ሱሌማን እየ። መስከረም 1960 ዕረፍቲ ክረምቲ ተወዲኡ ትምህርቲ ዝጅምረሉ እዋን እዩ ነይሩ። መብዛሕትኦም መንእሰያት ተምሃሮ ኸኣ ኣብ ቤት ትምህርቲ ተራኺቦም ዝዝትይሉ ዕድል ስለ ዝተረኽበ፣ ካብ ዝተኣሰርናላ ዕለት ጀሚሮም በብኹርንዑ ተኣኪቦም ናብ ኣጂፕን ካዘርማ ሙሰሊንን እናመጹ ወይ ፈትሕዎም ወይ ከኣ ንዓና እውን እሰሩና ምባል ዳርጋ መዓልታዊ ተርእዮ ኾነ። እናሓረዩ ንገለ ይኣስሩ፣ ንዝተረፉ ኸኣ ብወተሃደራት የባርርዎም ነይሮም። ሓደ መዓልቲ ኮሎኔል ተድላ ናብ ቤት ጽሕፈት ካዘርማ ሙሰሊኒ መጺኡ፣ ኣብቲ እዋንቲ ማእከላይ ቤት ጽሕፈት ኣጂፕ CID፣ ማእከላይ ቤት ጽሕፈት ጸጥታ፣ ካዘርማ ሙሰሊኒ ኸኣ ጨንፈር CIB ተባሂለን እየን ዝጽውዓ ነይረን። CIB ኣብ ትሕቲ ኮሎኔል መንግስቱ ክፍላይ እያ ትመሓደር ነይራ። ኮሎኔል ተድላ ምስ መሳርሕቱ ኮሎኔል ዘርእማርያም ኣዛዚ፣ ኮሎኔል መንግስቱ ሃብተዝጊ ናይ ኣብያተ ማእሰርቲ ሓላፊ፣ ገለ ሻምበላትን ሒዙ ናብ ካዘርማ ሙሰሊኒ ማለት CIB መጺኡ። ኣብ መንበር ኮሎኔል መንግስቱ ክፍላይ ኮፍ ኢሉ ነቶም እሱራት ጸውዕዎም በለ። ኮሎኔል ተድላ ኮፍ ኢሉ፣ ሰለስቲኦም ኮሎኔላት መሳርሕቱ ኸኣ የማነ ጸጋሙ ጠጠው ኢሎም፣ ቅድም ንሕና እቶም ሓሙሽተ ኣቲና። ብሓደ ኩርናዕ ድማ ጠጠው ኣቢሎምና። ብድሕሪኡ እቶም ወይ ፍትሕዎም ወይ ከኣ እሰሩና ዝብሉ ዝነበሩ በብሓደ ናብ ቅድሚ ኮሎኔል ተድላ እናቐረቡ ይሕተቱ፣ ይጽረፉ፣ ይህደዱ፣ ይስጎጉ፣ ንሕና ኸኣ ንዕዘብ። ኮሎኔል ተድላ ንዝቐረበ ሰብ ኣቐዲሙ ወዲ መን ኢኻ ትብል ሕቶ እዩ ዘቕርበሉ። ናይ ኣቦኻ ፖለቲካዊ መርገጺ ኣንጻር መንግስቲ ምዃኑ እንተፈሊጡ እሞ ጠፊእካ ኢኻ። ካልኣይቲ እትስዕብ ሕቶ፣ ነዚኦም ትፈልጦም ዲኻ? ትብል እያ። ንዓና ነቶም ሓሙሽተ ማለት እዩ። መብዛሕትኦም ኣይንፈልጦምን ኢና እዮም ዝብሉ። ንገለ 20 ዝኾኑ መንእሰያት፣ ኣቦኻ እዝን እዝን እናገበረ፣ ንስኻ ኸኣ ከምዚ ትገብር ይብሎም። ሓንሳብ ሓንሳብ ከኣ፣ ኣቦኻ ክሽየም ደልዩ ፈቐዶ ሰበ ስልጣን ጥልዕ ጎንበስ ይብል፣ ንስኻ ኸኣ ከምዚ ክትገብር፣ ናይ መን ኣዴኹም መንግስቲ ኢኹም ደሊኹም? ብምባል እናተጻረፈን እናሃደደን ቀጸለ። ቀጺሉ ሓደ ካባና ዕብይ ዝብል መንእሰይ ቀሪቡ። እቲ መንእሰይ ወዲ ዓዃይ ብምንባሩ ነቦኡ ክፈልጦ ኣይከኣለን። እንታይ ኮንካ ካብዚ ሰልፊ ዕገርጊርካ? በሎ። እቲ ወዲ ብንጹር ዘይኮነ ኣዘራርባ፣ ሰልፊ ስለምንታይ ከም ዝተገብረ እኳ ኣይፈለጥኩን፣ ግን መንእሰያት ዝገበርዎ ክገብር ደልየ ተሳቲፈ ምስ በሎ፣ ካብ መንበሩ ተንሲኡ ክጥሕሮ ደለየ። ንስኻ ጠላዕ ሰብኣይሲ ዝፈልጦ የብለይን፣ ክገብሩ ርእየ ገይረ ክትብለኒ? ብምባል መዓት ጸርፊ ኣዝነበሉ። ደሓር ጸኒሑ ንኻልኣይ ግዜ ስሙ ሓቲትዎ። ሓደ ነገር ትዝ ኢልዎ። ንስኻ እንተዘይተጋግየ ኣብ ፖሊስ ስራሕ ክትቁጸር ኣመልኪትካ ዶ ነይርካ? ኢሉ ሓተቶ። እቲ ወዲ ከይመለሰሉ ኸኣ፣ ወረ ሓደ ካባኻትኩም ድጋፍ ዝገበረሉ ኣሎ? ንስኻ ዲኻ ኣታ? ይብሎ ንኮሎኔል መንግስቱ ክፍላይ። ኮሎኔል መንግስቱ ክፍላይ ክምልስ ኢሉ፣ እወ ጎይታይ፣ ኣነስ ኢሉ ምስ ጀመረ፣ ኩሎም ጎይታይ እዮም ዝብልዎ ነይሮም። ስቕ በል ዓንጃል ኢሉ ስቕ ኣበሎ። ኣብ ልዕሊ ሓደ መሰትኡን መሳርሕቱን ኮሎኔል ከምዚ ዓይነት ዘለፋን ብድዕን ሰሚዕና ኣእዛንና ክኣምን ኣይከኣለን። ኩሎም እቶም ኮሎኔላት እንኮላይ መንግስቱ ክፍላይ ከኣ ኣብ ማይ ዝኣተዋ ናጹ መሲሎም ደኒኖም ኣዝቀጡ። ብድሕሪኡ ተንሲኡ ደርጓዕጓዕ እናበለ መጺኡ፣ እቶም ኮሎኔላትን ሻምበላትን ከኣ ተኸቲሎሞ ገዲፎምና ወጺኦም። ንዓና ኸኣ ናብ ሸላና መሊሶምና። ሓሙሽቴና ሙሉእ ለይቲ ብዛዕባ እቲ ዝተዓዘብናዮ ከነዕልል ሓደርና። እዚ ተድላ ዝብልዎ ሰብ ናይ ምዝካር ክእለቱ፣ ዓቕሙ፣ ሓይሉን ድፍረቱን ውትህድርና ኣብ ደሙ እዩ ኣትዩ ኢልና ገሪሙና። ኣብ ሙሉእ ኤርትራ ዝነበረ ነቑጣታት ፖሊስ ብመሸንጎጋ እዩ መዓልታዊ ዝቆጻጸሮ። ወተሃደራቱን መኮንናቱን ኣብ ቅድሚኡ ጠጠው ክብሉ ይርዕዱ። ልምሉም ዘረባ ዝበሃል ኣይፈልጥን እዩ። ወትሩ ብሓያል ድምጺ እዩ ዝዛረብ፣ ዝእዝዝ። ትእዛዙ ዘይፈጸመ ወተሃደር ኣብኣ ትደዮ እዩ ዝበሃል ነይሩ። መርመራታትና ወዲእና፣ ሕጂስ ተመሃሮ እዮም ኢሎም ኣፈራሪሖም ትምህርቶም ይኺዱ ክብሉና እዮም ኢልና እናተጸበና፣ ሳልስቲ ጸኒሖም ንሓሙሽቴና ንኣጂፕ ወሲዶምና። ሽዑ ግን ብቐጥታ ኣብ ቤት ጽሕፈት ኮሎኔል ተድላ እዮም ኣእትዮምና። ቤት ጽሕፈት ኮሎኔል ተድላ ንመጀመርያ ግዜ ሽዑ ኢና ርኢናዮ። ኮሎኔል ኣብ ሳሎን ኮፍ ኣቢሎምና። ነቲ ዘእተወና ወተሃደር ሰጒጉ፣ ቆቢዑ ኣውጺኡ ምሳና ኮፍ በለ። እንታይ ክብለና ኢልና እናሓሰብና እንከለና፣ "ስምዑ፣ ሕጂ ብናጻ ክነዕልል ኢና። ዘድልየኩም ሕተቱኒ፣ ክምልሰልኩም። ኣነ ኸኣ ክሓተኩም እየ፣ ከይፈራሕኩም ትምልሱለይ። ንዓይ ሕጂ ከም ኮሎኔል ዘይኮነ፣ ከም ተራ ሰብ ቁጸሩኒ። ክንካታዕ ከኣ ኢና" በለ። ሕራይ ኢልና ተጠማሚትና ስቕ በልና። ሽዑ ኮሎኔል፣ "ኣነ እምበኣር ክጅምረልኩም" ኢሉ፣ ስለምንታይ ንናጽነት ኤርትራ ከም እንድግፍ ሓተተና። ቅድም ፈሪሕና፣ ደሓር ግን ቀስ እናበለ እቲ ፍርሒ ወጺኡልና። ኤርትራውያን ብዝኾነ ምኽንያት ምስ ኢትዮጵያውያን ዘራኽብ የብልናን። ዘራኽበና ንሳቶም እንጀራ በልዑ፣ ንሕና ኸኣ እንጀራ ንበልዕ። እዚ ኸኣ ሓደ ኢና ዘብል ምኽንያት ኣይኮነን ይብል ሓደ። ኤርትራ ውላድ ኢትዮጵያ ኣይኮነትን። ኣሽንኳይዶ ውላዳ ክትከውን ዝምድና እውን የብላን ይብል ካልእ። ኤርትራ ብቁጠባ ርእሳ ኣይትኽእልን እያ ትብሉና። ግን ክልተ ወደባት ባሕርን ጨውን ሒዛ እንታይ ከይትኸውን ዝብል ካልእ ወዘተ። በቲ ሽዑ ዝነበረና ደረጃ ንቕሓት ዝከኣለና ተዛረብና። እዚ ኩሉ ክንብል እንከለና ሃዲኡ ይሰምዓና ነይሩ። ንሱ ኸኣ ብግዲኡ፣ "እዚ ጥራይ እዩ ምኽንያታትኩም? ንሱ ጥራይ መዓስ ኮይኑ ንሓንቲ ሃገር ሃገር ዘብላ? ኢትዮጵያ ካብ ኤርትራ ዝያዳ ትዓቢ፣ ዝያዳ ትህብትም። ንጉስ ሃይለ ስላሴ ሙሉእ ዓለም ዝፈትዎምን ዘኽብሮምን መራሒ ስለ ዝኾኑ፣ ኤርትራ ምስ ኢትዮጵያ እንተሓበረት ጥራይ እያ ትኾርዕን ትማሙቕን። ዝያዳ ኩሉ ግን ንሕና ኤርትራውያን ኣስላማይ ክስታናይ፣ ሰረወታይ ኣከለጉዘታይ፣ ሓማሴናይ እዩ እናበልና ኣብ ንሓድሕድና ዘይንቃዶ፣ ከመይ ጌርና ናይ በይንና መንግስቲ ክንተክል ንኽእል ኢልኩም ትሓስቡ?" በለ። ሓደ ካባና ትቕብል ኣቢሉ፣ "እዚ ኣስላማይ ክስታናይ፣ ሰረወታይ፣ ሓማሴናይ፣ ኣከለጉዘታይ ዝብል ኣተሓሳስባ ፈጺሙ ኣባና ኣብዞም መንእሰያት የለን። ኣባኹም ኣብቶም ዓበይቲ ጥራይ እዩ ዘሎ" በሎ። ኣሎ እምበር፣ ከመይ ዘየሎ? ንኣብነት፣ ሰንበት ሰንበት ጸወታ ኩዕሶ እግሪ እንተልዩ፣ ብፍላይ ከኣ ጋንታ ሓማሴን፣ ኣከለጉዛይ፣ ሰራየ እንተ ደኣ ተጻዊተን፣ ንዓኻትኩም ሰንበትኩም እያ። ንዓና ግን ሰንበትና ኣይኮነትን። ምኽንያቱ እቲ ኩዕሶ ዝስሕቦን ዘይስሕቦን ኩሉ ብዓይኒ ውራጃ እምበር ብዓይኒ ስፖርት ስለ ዘይጥምቶ ዕግርግር እዩ ሳዕቤኑ በለ። ንሕና ብኸምኡ ይንጥምቶ ኢና። መብዛሕትኡ ኩዕሶ ዝዕዘብ እውን ብዓይኒ ስፖርት ጥራይ እዩ ዝርእዮ። ንኣብነት፣ ኣብ ጋንታ ሓማሴን ዝጻወቱ ኩሎም ደቂ ሓማሴን ጥራይ ድዮም? ከምኡውን ኣብ ጋንታታት ሰራየን ኣከለጉዛይን ዝጻወቱ ካብ ዝተፈላለያ ኣውራጃታትን ሃይማኖታትን ዝተሓናፈጹ ዶ ኣይኮኑን? ስለዚ እዚ ኣተሓሳስባ እዚ ኣባኹም ኣብዞም ዓበይቲ፣ ብፍላይ ከኣ ኣብቶም ኣብ ስልጣን ዘለኹም እዩ ዘሎ ኮይኑ ዝስምዓና ምስ በለ ሓደ ካባና ንመጀመርያ ግዜ ሕርቃን ኣርእዩ። ትጋገዩ ኣለኹም። ፈቐዶ ከተማ ከይድኩም ፈትሹ። ኣብ መርዓ ጓለይ ናብቲ ኣውራጃ እቲ ሂባን እየ ዝብሉ ክንደይ እዮም? ወላ ኣብ ዕርክነት እንተሪኢኹም ብኸምኡ ብኣውራጃ እዩ ዝኸይድ ኢሉ ከእምነና ፈተነ። ሓደ ካባና ሽዕኡ፣ ኮሎኔል፣ ኣነ ጽብቕቲ ኣብነት ክበኩም። እዞም ኣብዚ ምሳኹም ዘለና ሓሙሽተ ኢና። ነፍሲ ወከፍና ብስምን ስም ኣቦናን ጥራይ ኢና ንፋለጥ። ናይ ነፍሲ ወከፍ ኣባሓጎ ምናልባት ክንምሕል እንከለና ስጋ ከለ ስለ ንብል ንፈልጦ ንኸውን። ስም ዓድና ግን ፈጺምና ሓሲብናሉ እውን ኣይንፈልጥን። ወላ ሕጂ ሕቶትና ንፈልጦ የብልናን። እዚ ሕጂ ንሕና መንእሰያት ኣውራጃዊ ስምዒት ከም ዘይብልና ዘረድእ መስለኒ። ንስኻትኩም እዞም ዓበይቲ ኣቦታትና ግን ወላ ክትላለዩ እንከለኹም ስምን ስም ኣቦን ስም ኣባሓጎን መን ወዲ መን ካበየናይ ዓሌት ዓዲ ኣውራጃ ወዘተ እናሓተትኩም ኢኹም ትላለዩ። ስለዚ እቲ ጸገም ኣባኹም ኣብዞም ዓበይቲ እምበር ኣባና የለን። ምስ በለ ካብ መንበሩ ተንሲኡ ግንባሩ ብመንዲል ክደርዝ ጀሚሩ። ንሕና ኸኣ ብራቮ ብራቮ እናተበሃሃልና ብሕሹኽታ ንወዳደስ። ናብ ካልእ ገጹ ክርኢ እንከሎ ኸኣ ኣፍና ሓቲምና ንስሕቕ። ደሓር ጽንሕ ኢሉ፣ እስኪ ናይ ብሓቂ ንገሩኒ፣ ኤርትራ ንእሽቶ ሃገር፣ ሒደት ህዝባ፣ እዞም ዘለዉና ወተሃደራት ሓይሊ በረኻ ወሲኽካ ካብ 10,000 ዘይበዝሑ እዮም። ስለዚ ኣብ 10,000 ወተሃደር፣ ንኣብነት ኣነ ናይ ጀነራል መዓርግ ክህልወኒ ይኽእል ዶ መስለኩም? ኢሉ ሓተተ። እቲ ሕቶ ኣይተረድኣናን፣ መልሲ እውን ኣይሃብናሉን። ገሌና እዚ ሰብኣይ እሞ ጀነራል ክኸውን እዩ ዝምነ ዘሎ ኢልና ሓሰብና። መን ግን ከምኡ ክብሎ? ንሱ እውን እታ ሕቶ ኣድላይት ከም ዘይነበረት ዝተረድኣቶ መሰለና። ምኽንያቱ ብቕጽበት ካብቲ ኣብ መስኮት ጠጠው ኢልዎ ዝነበረ ናባና ቀሪቡ ኣርእስቲ ብምቕያር፣ ጃንሆይ ህይወተይ ዘሕልፈሎም ኮርዒዳን ሕያዋይ ንጉስን እዮም በለ። ሓደ ትቕብል ኣቢሉ ኸኣ፣ ንሕና እውን ነኽብሮም ኢና፣ ምኽንያቱ ንሶም ኣብ ዘስርሕዎ ቤት ትምህርቲ ንመሃር፣ ንሶም ኣብ ዘስርሕዎ ቤተ ክርስቲያንን መስጊድን ንሳለም፣ ንሶም ኣብ ዘስርሕዎ ሆስፒታል ንሕከም፣ ንሶም ምስ ውድብ ሕቡራት ሃገራት ተሰማሚዖም ዝሃቡና ፌደሬሽን ግን ንስኻትኩም ተፍርስዎ ኣለኹም ምስ በለ ክጥሕረና ደለየ። መን ኣዲኹም እዩ ከምኡ በሉ ኢሉ ዝለኣኸኩም? እቶም ዝለኣኹኹም እፈልጦም እየ። እቲ ዘገርም ግን ወዲ ድኻ ዘይረኸቦ ዕድል ደቆም ደቂ ሃብታማት ብገንዘብ ጃንሆይ ኣብ ሃገራት ኣሜሪካን እንግሊዝን እናተማህሩ፣ ኣቦታቶም ከኣ ሓደ እግሮም ኣብዚ ሓደ እግሮም ከኣ ኣብቲ ኣሎ። ብዝኾነ ክንረአ ኢና፣ መዓልቶም ኣላቶም። ወታደር ንዓ ውሰዶም ኢሉ ሰጎጎና። እዚ ቁንጫል ካብ መጽሓፍ ካብ ሪቕ ሕፍንቲ ናይ ገዲም ተጋዳላይ ደራሲ ተኪኤ በየነ እተቖንጨለ እዩ። መጽሓፍ ካብ ሪቕ ሕፍንቲ ንብዙሕ ታሪኻዊ ፍጻመታት፣ ናይ ውልቂ ትዕዝብታቱን ታሪኻዊ ሓቅታትን ታሪኻዊ ሰነዳትን ተመኩሮታት ህይወት፣ ገድልን ትምህርትን ጸሓፊ፣ ከምኡውን ከባብን ሕብረተሰብን ዘጠቓለለ ሃብታም ትሕዝቶ ዘለዋ እያ። ሃብታም ትሕዝቶ ዘለዋ መጽሓፍ እያ። ካልእ ዝሸፈነቶ ሰፊሕ ኣርእስታት ንምንባብ ነታ መጽሓፍ ምንባብ ኣገዳሲ እዩ። እዛ ዝቐረበት ቁንጫል ተዘክሮ እምበኣር ኣብ ጥሪ 1956 57 ብተምሃሮ ዝተበገሰ ኣድማን ንዕኡ ስዒቡ ዘጋጠመ ፍጻመታትን ዝዳህሰሰት እያ ነይራ። ናይ ሎሚ ትሕዝቶ እምበኣር እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።